ሲነማ ሰመረ ከኣ ካብቲ ቀንዲ ዕላምኡ ከኣ እሱ እዩ። ዕድል ዘይረኸቡ ስነ ጥበበኛታት ዕድል ንክረኽቡ እዩ እቲ ቀንዲ ቃልሲ ማለት እዩ። ኣብ ልብኺ ጌርኪ ጽግዕ ክትብልኒ ሰናይት መዓረይ ኣይትፈለይኒ ኣይትፈለይኒ። ዓደየ ዓዲ ኣንበሳ፣ ዓደየ ዓዲ ጅግና፣ ከም ኩሉ ሰግር የለን ንሕና ኩለና፣ ኩለና። ኩላ ኣፍቃሪኣ እየ፣ ኩላ ኣፍቃሪኣ እየ፣ ደስ ዝበልኩም ፈተውታ ፋኖስ ወሊዓ። ክራረይ ኣዘኪርክኒ ኣዕሩኽተይ መተዓቢተይ። ኣቲ ማሙቕ ከብደይ፣ ዕምባባ ፍቕርና፣ ስድራና ዝበሊጹ፣ ብዛዕባ ክልቴና። ስለዚ በዚ ኣጋጣሚ ኣብ ኩሉ ኩርናዓት ዓለም ከይኖም ኣብ ሲነማ ሰመረ ነዚ መደብ ዝከታተሉ ዘለዉ ሲ፣ ድሕሪ ሕጂ እዛ ደርፊ እዚኣ፣ እዛ ጁባ ምስ ጎደለ ትብል ሲ፣ ናይ ገብረሂወት ርእሶም፣ ናይ ወዲ ርእሶም እያ ኢልና ንእውጅ ኣለና ማለት እዩ። ብልክዕ። ግጥምና፣ ዜማና፣ ንብረትና ናህና እዩ፣ መበቆላዊ ናህና እዩ። ንሕና ንቐድም ወይ ናብቲ ጥበብስ ንሕና ንቐድም። ከምኡ ዝበሃል የለን፣ ኣይወዳደሩናን እዮም። እሶም ሰርቁና እምበር ንሕና ሰሪቕና ኣይንፈልጥን ኢና፣ ናቶም ኣይንጠቀምን ኢና። ብናይ ቋንቋና ፍሉጥ እዩ፣ ላህጃና ፍሉጥ እዩ። ዓለም ኪነ ሚነ ዝብል ትግራዋይ ኣሎ ድዩ? የለ። ዋ፣ ጅባ ምስ ጎደለ፣ ገንዘብ ምስ ሰኣንካ፣ ጽሩይ ትግርኛ ኸ ናይ ትግራይ ኣሎ ድዩ? ዋላ ኣነ እኮ ብዙሕ እኮ ሰሚዐ እየ። ናይ ወዲ ባይረ እዩ፣ ናይ ወዲ ባይረ እዩ፣ ናይ ወዲ ባይረ። ወዲ ባይረ ብኣካል ነይሩ መንግስቲ ማይ ሰዋርሶ። ናተይ እዩ በለኒ፣ 94 ኣስመራ ነይሩ እዩ። ኣብ ቺነማ ሓማሴን ከባቢ፣ ኣብኡ እንዳ ስዋ ዕሩኽ ኢና ነይርና። ኣጋጣሚ ግን ሓዉ ኣብ ኢንተርቪው ኣብቲ ሚድያ ናቶም ምስ ሰማዕክዎ፣ ንደርፊ ሓወይ ወሲዶሞ ገለገለ ክብል ምስ ሰማዕክዎ፣ የብሉን ሓዉ ናቱ ደርፊ። እቲ ባይረ ኩተር መሓባ ጉድ እምበር ኣምፅእለይ፣ ናይ በዓል ብሻት፣ ናይ በዓል ገለ እዩ ደርፍታት እምበር ናይ እምባየ ሃፍቱ ቅንጥብጣብ እምበር ወዲ ባይረ እንታይ መቸም። ግን ሞት ከሲስና ይትሓዘለይ። ባ ምስ ጎደለ ገንዘብ ምሳንካ፣ ባ ምስ ጎደለ ገንዘብ ምሳንካ፣ ሓወይ ዝበልካዮስ ይዋራዘልካ። ሓደ ቀሺ ስዋ ክሰትዩ መጺኦም፣ ቅድሚ 30 ገለን ዓመት እየ ዳለካ እወ፣ ማለት እዩ። 80ታት፣ 80ታት። ኣብኡ መጺኦም ስዋ እንዳሰትዩ፣ ኣነ ክራር ሃርም ነይረ፣ ነዛ ደርፊ እዚኣ ደርፋ ነይረ፣ እቶም ቀሺ ነቢዖም። ቀሺ ክነብዕ እንድዒ። ቀሺስ ይእብደካ እምበር ቀሺ ክነብዕ ርእየ ኣይፈልጥን እየ ኣነ። እምባ፣ ርኢ ተበልኩም ሲ ብዙሕ ንብዓት ዘርጠብጠብ ብሎም ቀሺ። ዝበዝሕ እዚ ናይ ጋዕዳ ደርፍታት ናይ ወዲ ባይረ እዩ፣ ወዲ ባይረ ይብሉ፣ ሰሎሙን ዝሓዉ ናይ ሓወይ ከም ዝገብርዎ ኣለዉ። ስለዚ እዚ ናትና ፍርያት፣ ኤርትራዊ ፍርያት ከሎ እቶም ካልኦት ዘይዋናታት ብዙሕ ግዜ ከም ናቱ ገይሮም የቕርብዎ እዮም። ንሕና ከኣ እቲ ባህልና ቀይደና፣ ሰሪሕካ ከለኻ ከም ዘይሰራሕካ፣ ምኽንያቱ ምስ ኣንነት ስለ ዝተኣሳሰር እዩ። ግን ፍርያትካ እንዳኸደ ስቕ ኢልካ ምርኣይካ፣ ጽቡቕ ነገር ኣይኮነን። እዚ ኤርትራዊ ዜማ እዩ፣ ኤርትራዊ ሓንጎል እዩ፣ ኤርትራውያን ርእሲ እዩ። ኤርትራዊ ናይ ስረቕ እምበር ኣይስረቕን እዩ። ብጣዕሚ ጽቡቕ። ወዲ ባይረ ኸኣ ነፍስሄር መንግስቲ ማይ ሰዋርሶ፣ ናቱ ደርፊ ሰሚዐሉ ይፈልጥን እየ ኣነ። ናይ በዓል እምባየ ሃፍቱ እዩ። እንጀራ ሲተቦ ዕረ ጥዒምኒ፣ ኣደይ ብድሕሪኺ መሬት ጸልሚትኒ ዝብል፣ ኣደየ ጨኪንኪ ብኣይ ብውላድኪ ዝብሎ ናይ በዓል እምባየ እምበር ናይ ወዲ ባይረ ኣይኮነን። ኣደይ ወላዲተይ፣ ኣደይ ወላዲተይ፣ ተዛኣኽኒ ኣብታ ሕልሚ ለይተይ። ወዲ ባይረ ሲ ካሴት የብሉ፣ ገለ የብሉ። የብሉን። ወዲ ባይረ ናይ በዓል ብሻት እዩ ዝደርፍ ነይሩ። ናይ ቅንጥብጣብ ተደይ ኮይኑ ናቱ ስሩዕ ደርፊ ኣነ ሰሚዐሉ ሓሙሽተ ይፈልጥ። ካሴት ገበላ፣ ሓንቲ ካሴት የብሉን ንሱ። ዋላ ኣነ ወዲ ባይረ ሕጂ፣ ምን ነፍስሄር ኢና ንኸስስ ዘለና፣ ኣይግባእን እዩ። ግን ኤርትራዊ ዜማታቱ፣ ግጥምታቱ፣ ተሰሪቑ እምበር ኣይሰረቐን፣ ኣይሰርቕን እዩ። ካብኣቶም ከኣ ንሕና ወሲድና ኣይንፈልጥን። ሰብ ወስዱ እምበር ካባና ኤርትራዊ ስረቕ እምበር ኣይሰርቕን። ኤርትራዊ ኣይሰርቕን እዩ። ናይ ሽዑ ሽሙ ብዘየገድስ ሓደ ኣብ ሚኒስትሪ ናይ ዜና ናይ ኢትዮጵያ እንታይ ከጠቆጠው ደርፊ እዩ ኢሉ። መሓሪ ምስግና ማለት እዩ ዝነበረ ጋዜጠኛ ዓድዋ፣ ዓድዋ ገለ ዝብል ነበረ። ጎዳይፍ፣ እወ። እሞ ነገር ደልየኒ፣ ነገር ደልዮምኒ። መሬት ቀይሕ ባሕሪ፣ ማያት ከማውን ጊንዳዕ፣ ኣነ ክደርፈላ ሽማ ንኸይርሳዕ ክብል ከሎስ ኣብ ትሕቲ ጸላኢ ኮንካ ደርፈ ዘለኻ እዚ። መሬት ኢትዮጵያ ዘይብል እንታይ መሬት ጊንዳዕ ዶ ቀይሕ ባሕሪ ዶ ትብል? እወ። እንታይ ሰናይት ማዕረ ኣይትፈለየኒ፣ ጽግዕ በለኒ። ኢትዮጵያ ዓደይ ኢሉ ዘይደርፍ ኢሉ ኣብ ሬድዮ ነቒፉኒ። ኣብ ሬድዮ ናይ ኢትዮጵያ። እወ፣ እወ። ኣነስ ብክራረይ ሰበብ ረኺበ እየ ሽዑ ኣብቲ ግዜ 80ን ቅድሚ ሰናይት መዓረይ ምሕታማ ማለት እዩ፣ 1984። ድሮ 65 ደሪፍካ ኣለኻ። እታ መጀመሪት ካብተን ደርፍታትካ ግን እታ ሰናይት ትብል እያ እሞ፣ እስከ እታ ሰናይት እንታይ እዩ? እታ ሰናይት ፍልይቲ ደፍቀርክያ ሰናይት ነይራ ስለ ዝኾነ ድያ ዋላ ወካሊት እያ እታ ሰናይት? ሕጂ ልብ ወለድ ድርሰት ንበላ። እታ ጓል ነይራ እያ፣ ሓቂ ምዝራብ ሓይሽ። ምክንያቱ ፍቕሪ ናይ ሽዑኡ ናይ ሕጅን ፍቕሪ በበይኑ እዩ። ኣቲ ማሞ ከብደይ ዕምባባ ፍቕርና፣ ስድራና ኣስፈሊጦም ብዛዕባ ክልቴና። ናይ ሽዑ ዝነበራ ሰናይት ኩላተን ንዐን መሲልወን እዩ፣ መስለን ነይሩ ኸውን እዩ። ሰባት እውን ንዓኺ ንዓኺ ተባሂሉ። ክራረይ ኣዘኪርክኒ ያረፍተይ መተዓቢተይ። ክራረይ ሒዘ ክዝምር፣ ብጥዑም ዜማይ ክጭድር፣ መድረኽ ንእስነት። ሓቀኛ ዛንታ ተኾይኑ ነባሪ እዩ። ኩሎም እቲኦም ኣብኣ ዝጠቕሶም ዘለኹ ሰባት ኣዕሩኽቲ እዮም። ገሊኦም ኣለዉ፣ ገሊኦም ከኣ የለዉን። ዓለም ከኣ ከምኡ እያ። እዛ ደርፊ እዚኣ ንዓይ እውን ትዝታ ትገብረለይ እያ። ስዉእ ኣፈወርቂ ጎሚዳ ኣንበሳ ነይሩ ኮርዒዳ፣ ወዲ መሓሪ ፍሻለ ኣብ ማዕዶ ከሎስ ዝልለ። ሕጂ ኣነ እንታይ መሲልካ፣ ኣስመራ ዋላ ኣብዚ ከባቢ ኣስመራ ውፅእ እንተልካ፣ ኣስመራ ትናፍቕ እያ። ገለ ኣለዋ ኣስመራ። ኣብ ርሑቕ ዘለዉ፣ ኣብ ድንየ ዘለዉ ብናይ ኣስመራ ስቓይ ከም ዝሳቐዩ ርግጸኛ ኣነ እፈልጥ እየ። ንኸምዚ ኢለ ከም ደብዳቤ እየ ጽሒፈያ እታ ኣስመራ። ናፍቖትኩም ናፍቖትና እዩ ንምባል። ናፍቖትና ናፍቖትኩም። እታ ደርፊ እውን ከምኡ እያ ትብል። ኣብ ውሽጥን ወጻእን ኣብ ርሑቕ ዘለኹም የሕዋት ኤሪትራውያን ዕዙዝ ዝጊደኹም ብዘይ ኣፈላላይ ብሓባር ኩልኹም ካብ ማእከል ኣስመራ ሰላምታ ይብጻሕኩም ኢሉ።